سلام سلامني أملاخ مسخم يكون كبرات تخطاتلتي أنا أملاخ مسكت سلام عليكم سخمون سلام تكونوا بعلتمو لتسفاي مسخم زلخو حفتكم عينو مين اللوم ها كان ذات ريا زلغن أزيا دستبل تايت مسلكن بحد حبيرنا نسرح انتاي مخانخا أمونغو خنقركني እጂ ከም ስርዮ ዘለኽን ኣብዚ ካሜራ ተቆሪፅኒ ማለት እዩ ሶሪ ሕጅብቲ 500 ግራም ዝኾን ቀይሕ ስጋ ናይ በጊዕ ማለት እዩ ስጋ ምርጫኽን ክትጥቀማ ትኽእላኽን ከምኡውን ኮረሪማ ሓንቲ ንእሽቶ ማንካ ከምኡውን ሓንቲ ንእሽቶ ማንካ ፀሊም በርበረ ኻነ ፍርቂ ንእሽቶ ማንካ ኣዝማሪኖ ፍርቂ ንእሽቶ ማንካ ማለት እዩ ፃዕዳ ሽጉርቲ 2 ሓባ ተጠቒመ ብዚ ንዕኡ ኸ ፅቡቅ ገይረ ከም ስትሪያን ዘለኽን የወሓሕዶ ኣለኹ ማለት እዩ ከምኡውን ሓንቲ ንእሽቶ ማንካ ፓፕሪካ ማለት እዩ ፓፕሪካ ወይ በርበረ ድሌትክን ክትጥቀማ ትኽእላኽን ኣነ ግን ፓፕሪካ ተጠቒመ ኣለኹ ሕጂ ብዚ ከም ስትሪዮ ዘለኽን ንዕኡ ፅቡቅ ገይረ ምስ ወሓሕድክዎ ኩሉ ምስ ተወሓሓደለይ ሸፊነ ከም ስትሪያን ዘለኽን ን2 ሰዓት ክጎድፈ ተደሊኽን ሽዑን ክትጥቀማ ትኽእላኽን ግን ኣዝዩ ዝበለፀ ክኾነልና ቁሩብ ግዜ ህብ ተቢልናዮ እቲ ቀመም እውን ናብቲ ስጋ ፅቡቅ ገይሩ ስሕብ ተኢሉ ጣዕሚ ንዓና ጥዕሙ ኾነልና ማለት እዩ ድሕሪ 2 ሰዓት ከም ስትሪእዎ ዘለኽን እቲ ስጋና ናብቲ ቀመም ፅቡቅ ገይሩ ስሕብ ምስ ኣበሎ ተጠበስናዮ ኣዝዩ ፅቡቅ ይኾነልና ማለት እዩ ዋላ ንጣዕሙ ከምኡውን እቲ ስጋይካ ዝልዝለ ገይረዮ ኣይዳቕኩውን ዝልዝል ኢና ክንጠብስ ክነግረክን እየ ስለዝበልክኾን ሕጂ ነግረክን ኣለኹ ማለት እዩ ሕጂ ብዝኸኣኒ ባዲለይ ኣርሲነ ከምኡውን እቲ ይኣኽለኒ እዩ ዝበልኮ ዘይቲ ኣርሰ ተጠቒመ ኣለኹ ማለት እዩ እቲ ስጋና ቁሩብ ከምዚ ፀንበለል ከም ዝብል ጌርና ተጠበስናዮ ፅቡቅ ማለት እዩ ሕጂ ንዕኡ ኸኣኒ ከም ስትሪእዎ ዘለኽን ቁሩብ ስፍሕ ስለ ዝበለት ባዴላይ ብዝሕ ዝበለ ክእትወሉ ኣብኡ ክገብረሉ እየ ማለት እዩ ሕጂ ንዕኡ ኸኣ ከም ስለ ዘለኽን ነቲ ቀዲመ ዘእትኹ እንዳገላበጥኩ ከብሱለ ከምዚ እቲ ስጋ ምስ ተቐመማት ምስ ፀንሐ ቀስ ኢልና ተዝሂልዕልነ ብትኽትኺ ድብል ቁሩብ ክስታይ ይኸውን እዩ ብኸመይ እየ ቀስ እንዳበልኩ ዝጠብሶ ዘለኹ ማለት እዩ ቁሩብ ግልብጥ እንዳበልና እንዳረኣና ብሓደ ገፅ ጥራይ ክስታይ ከይኮነና ነገሩ ብዙሕ ምግልባጥ የድልየናን እዩ ናይ ሎሚ ቪድዮ ከዓ ትፈትዎ ተስፋ ገበር ተፈቲኹና ከዓ ናብ ካልኦት መሓዝት ክንሸርብሎ ምዃን ኣዝዩ ብዙሕ ሰብ ዝጥቀመሉ ዘሰራርሓ እዚ ኣዝዩ ፅቡቕን ብሉፅን ዝኾነ ዓይነት መግቢ ኢኻ ደስ ዝብለካ መግቢ ዋላ ኣብ ኣውዳእ ዓመት ኮይኑ ኣብ ኖርማል መዓልቲ ክንበልዖ ደስ ዝብለካ እዩ ተን ትፈልጦ ትፈልጦ ክንተን ዘይትፈልጦ ከዓ ፈትንኦ ሕጂ ማለት እዩ ያ ኣነ ብዓቕሚ ብዚኣ ሰሪሐ ኣለኹ ስኽን ከኣነ ዝኾነ ነገር ዘጉደልኩሉ ተልዩ ኣብ ቦታ ከምንቲ ፀሓፍ ኣለይኽን ኣነ ከኣኒ ተመሓይሸ ክመፅእ እፅዕር ማለት እዩ ሕጂ ብዚ ከም ስትሪእዎ ዘለኽን ፅቡቅ ኮይኑ ይጥበሰለይ ኣሎ ያ ከምኡውን ካልእ ዓይነት ቪድዮታት ምስ ትደልያ ኣብ ናይ ቅድም ቪድዮታተይ ብዙሕ ቪድዮታት ኣውሪዶ ኣለኹ ኣቲኽን ክትሪኦዎ ትኽእላኽን ነተን ሓደሽቲ ዝኾንክን ማለት እዩ ተን ነባራት ከዓ ካብ ልቢ እየ ዘመስግነክን ብላይክ ብሸር ብኮመንቲ ትተባብዓኒ ኣዝየ ዘመስግነክን ክብረት ይሃበለይ እንዳበልኩ እየ ተን ሓደሽቲ ኸኣኒ ላይክ ሰብስክራይብ ኮመንቲ ኣይፈለየኒ እዩ ኣቲኽን ምእታውክን ዘይተፈክን ሰብስክራይብ ጌርክን ወፃእኽን ብሩኻተይ ውፁኹም ዋላ ወዳት ሕጂ ብዚ ከም ስትሪእዎ ዘለኹን ፅቡቅ ገይሩ ክሳብ ዝጥበሰልና ፅቡቅ ኢና ያ ግዜ የድልየና እዩ ፅቡቅ ገይሩ ጥብስ ከምዚ ቅይሕ ክሳብ ዝብል ክንፅበዮ ኣለና ማለት እዩ ከም ስትሪያን ዘለኽን እንዳ ገላበጥኩ እየ ዝጠብሶ ዘለኹ ማለት እዩ ሕጂ ከም ስትሪእዮ ዘለኽን ፅቡቅ ኮይኑ እዩ ዝጥበሰለይ ዘለዎ ማለት እዩ እቲ ዘይትውን ኣዝዩ ረሲን ዘሎ
ቅይሕ ክብለልና መጀመርያ ከዓ ኣብ መውፅኢ ተጠቒምና ነውፅኦ ማለት እዩ። ሕጂ እዚ ኣነ ብታሕቲ ጣውላ እቲ ጣውላ ማለት እዩ ከምኡውን ሶፍቲ ናይ ክሽን ሶፍቲ ተጠቒመ ኣለኹ። ንዑ ከዓ ከም ትሪኣኒ ዘለኽን ቀስ እቲ ዘይቲ ኣፅፍፍ እንዳበልኩ ናብቲ ሶፍቲ ይገብሮ ማለት እዩ። እቲ ሶፍቲ ዝተጠቐምኩ ከዓ ነቲ ዘይቲ ንክስሕ በልዐ ምክንያቱ ኣብቲ ዘይቲ ስለንጠብሶ ብዙሕ ዘይቲ እዩ ዘለዎ። ሕብሩ ከዓ ከም ትሪኦ ዘለኽን ኣዝዩ ፅቡቅ እዩ ኮይኑ ሓዊ መስል ኮይኑ ማለት እዩ። ቀስ እንዳገበርኩ ከም ትሪኦ ዘለኽን ንኩሉ ኣውፅዮ ማለት እዩ። ኣብ መጨረሻ ከም ትሪኦ ዘለኽን ረጊድ እቲ ሶፍቲ ፅቡቅ ገይሩ ዘስሕቦ እዩ ማለት እዩ። ሕጂ ብዚ ኩሉ እቲ ስጋይ ክጠብሶ እየ እቲ ከውፅኦ ፀናሕ ዝረኣኹ ተቀዳማይ እዩ። እዚ ከዓ ተረፍ ዝነበረ ከዓ ልክዕ ከም ተቀዳማይ ክጠብሶ እየ ማለት እዩ። ዘይቲ ዘይሰማማዓክ እንተኮይኑ ነቲ ቀመማት ጥራይ ተቃምሞ እሞ ድሓር ከዓኒ ብኤር ፍረር ዋላ ብኦቨን ብዘለክን ጌርክን ክትጠብስኦ ትኽእል ኣኽን ኩሉ ሓደ እዩ። ጥራይ እቲ ሕብሪ እዩ ከምቲ ብዘይቲ ትጠብሶ ዘይመፀልካ እምበር ኣብቲ ጣዕሙ ዋላ ኣብቲ ምድራቁ ገለ ፅቡቅ እዩ። ዋላ ከምኡ ክትጠብስ ኣነ ብከምኡ ዝበዝሐ ግዜ ይጥቀም እየ ማለት እዩ። ብዘለና ጌናስ ክንጥቀም ንኽእል ኢና ብዙሕ ሽግር የብሉን። እዚ ከዓ ልክዕ ከም ተቀዳማይ ምስ ፅቡቅ ገይሩ ጥብስ ምስ በለ ቀይሕ ክብል ምስ ጀመረ ከምኡ ናብቲ ሶፍቲ ከውፅኦ እየ ማለት እዩ ናብ ጣውላ። እዚ ዘይቲ ከዓ ከም ዝኾይኑ ዘሎ ይጠፍኣክኒ ናይቲ ቀመማት እዩ። እቲ ቅመም ኣብቲ ዘይቲ ክስታይ ስለ ዝኸውን ነቲ ዘይቲ ረሳሕ መሲሉ እዚ ሕጂ ከም ትሪኦ ዘለኹም ንኩሉ ነቲ ዘዳለኽዎ ፅቡቅ ገይረ ጠቢሰ ወዲኡ ኣለኹ። ንዕኡ ከዓኒ ከምቲ ዝበልኩኽን ከም ትሪኦ ዘለኹን ኣብ መወዳእታ ኩሉ ብሓደ ስታይ ገይረ ማለት እዩ። ኣብዚ ከዓኒ ብላዕሊ ንዲኮር ዝጥቀመሉ ቀይሕ ሽጉርቲ ፍርቂ ስለ ዝኣኽለኒ ፍርቂ ከምዚ ቁመት መትርዮ ከምኡውን ሓንቲ ጉዕ ማለት እዩ ተጠቒመለኹ። ነቲ ጉዕ ከዓ ነቲ ናይ ማእኸሉ ኣውፅእ ኣቢለ ድሓር ኣብ ኣቀራርባ ሸኽላ ስለ ዘይብለይ ብከምዚ እየ ተጠቒመ። ሸኽላ ተሊክን ግን በዚ ሸኽላ ዝበለፀ ማለት እዩ ከምኡ ጌርክን ክትጥቀማ ትኽእላ ኣኽን። ሕጂ ብዚ ከዓኒ ነቲ ሽጉርቲ ብላዕሊ ኖርማል ዲኮር ይገብሮ ኣለኹ ማለት እዩ። ያ ከምኡውን ነቲ ጉዕይ ከምዚ ገይረ ብላዕሊ እየ ኣቐምጥ ኣቢለ ኖርማል ማለት እዩ። ያ ናይ ሎሚ ቪድዮ ከምዚኣ ትመስል ነይራ። ኣብ መወዳእታ ክትፈትዋ ከዓ ተስፋ ገብር ማለት እዩ። ኣዝያ ከዓ ጥዕምትን ብልፅትን ዝኾነት መግቢያ ተን ትፈልጥኦ ርእቶ ክንጥራይ ፀሓፋለይ ተን ዘይትፈልጦ ከዓ ፈትንኦ ተፈቲኹና ከዓኒ ኣብ ቦታ ኮመንቲ ግደፋለይኽን ማለት እዩ። እያ ንቀደም በሎቶም ምሳይ ዘሰራሕኹምኒ ሕጂ እምበር ብሩኻተይ ኣብዚ ክንውዲእና ናይ ሎማዓንቲ ቪድዮና ኣብ ቀፃሊ ብካልእ ትሕዝቶ ክሳብ ዝምለሰኩም ሰሰናዩ ከምኡውን ሸር ምባል ኣይንረስዕና ብሩኻተይ።